ሰላም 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 ዝኸበርኩም ኣሕዋት፣ ነዛ ሓጻር ምጥን ዝበለት ቪድዮ ምሳኹም ንገለ ደቃይቕ ትጸንሕ ሓብትኹም ሳባ ኪዳነ ካብ ፓሪስ። ምስ ዘለኒ ሕጽረት ናይ ግዜ፣ ምስ ዘለኩም ሕጽረት ግዜ ግን ከኣ ክሓልፍ ዘይብሉ መልእኽቲ ኢለ ዝሓሰብክዎ ኣብዛ ሓጻር ቪድዮ ንክገብራ እኒሀለኹ ተዳልየ። እንታይ እያ እታ ናተይ ኬዝ ወይ ከዓ እታ ናተይ ከተዛርበኒ ደልያ ዘለኹ ሕጂ? ኣብታ ንጆን ብላክ ዘጸሓፍክዋ ግጥሚ ናይ ሃንስ ንስሪ ትብል ድሕሪ ምእሳሮም ዝጸሓፍክዋ ግጥሚ ማለት እዩ። ኣብኣ ብዙሕ ሪኣክት ርአ። ቴንክ ዩ ነቶም ጽቡቕ ሪኣክት ዝገበርኩም። በዚ ኣጋጣሚ እዚ ንስለ ሰብኣውነትኩም፣ ንስለ ሓልየትኩም፣ ንስለ ፍቕርኹም፣ which is great። በንጻሩ ኸኣ መዓት ጸርፍታት ኣንጻረይ፣ ኣንጻር ካልኦት፣ ኣንጻር ብርጌድ ንሓመዱ፣ ኣንጻር ብሓፈሻ እቲ ቃልሲ ኸኣ መጽዩ። እሱ ንዓይ ከም ሳባ ኢለ ኣልዒለ በብሓደ ዝምድረሉ ጉዳይ ኣይኮነን። ሰብ ዘለዎ እዩ ዝህበካ፣ ዘለዎ እዩ ኮንትሪቢዩት ዝገብር፣ ናቱ መስትያት እዩ ዘርእየካ። ናቱ መስትያት ከርእየካ ክብል ከኣ ናቱ መንነት የርእየካ። እቲ ናቱ መንነት ኣነ ንሓደ ሰብ ክሪኦ ከለኹ እግዚኣብሄራዊ መንነት እየ ኣብኡ ዝደሊ ዝርኢ። ምኽንያቱ እግዚኣብሄር እንታይ ኢልና፣ ንሰብሲ ብምስልና ፈጠርናዮ እዩ ዝብል። ናይ እግዚኣብሄር ምስሊ እንታይ እያ? ፍትሒ ድዩ ዘይፍትሒ ኢልና ንነብስና ምስ እንሓትት፣ እግዚኣብሄር ዘይፍትሓዊ ኮይኑ ኣይፈልጥን። ስለዚ እንተ ደኣ እሱ ብናቱ ኣምሳል ፈጢርና፣ እቲ ዘይፍትሓውነት ናትና ጉድለት እዩ፣ ናትና ድኽመት እዩ። ሓደ ሰብ ሰብ እየ ክብለካ ተኾይኑ፣ ኢኳልስ ብኣርኣያ ስላሴ ዝተፈጠርኩ ወይ ከዓ እግዚኣብሄር ናቱ ምስሊ ዘቐመጠለይ ህያው ነገር እየ ይብለካ እንተሎ፣ ኣብኡ ማይናስ ወይ ከዓ ጎደሎ ናይ ፍትሒ ዝኾነ ሰብ ክህሉ ኣይግብኦን እዩ። ንገለ እዋን ሰባት ኣብ ከምዚ ኩነታት ክጸንሑ ይኽእሉ እዮም። ንገለ ነገር እቲ ኢሎም ኢሎም ግን ናብቲ ሪል ነቸር ናቶም እዮም ዝምለሱ። ምኽንያቱ ባይ ዴፊኒሽን እሳቶም ኣንጸባረቕቲ እዮም። ምናልባት ጋሪድዎም ዘሎ ገለ ጭቃ ምስ ተኣልየሎም፣ ጸሓይ ምስ ሃረሞም ናይ ምንጽብራቕ ባህሪ ኣለዎም። እዚ እዩ እንታይነት ናይ ወዲ ሰብ። ሓደ ንምልኪ ወይ ከዓ ንግፍዒ ይድግፍ እየ እንተ ደኣ ኢሉካ ሓደ ሰብ፣ ብተዘዋወሪ ኣንጻር ናይ እግዚኣብሄር ባህሪ እየ እዩ ዝብል ዘሎ። እግዚኣብሄርሲ ዘይፍትሓዊ ንክኸውን እዩ ፈጢሩኒ እዩ ዝብል ዘሎ፣ which is very painful። እዚ ዓይነት ናይ መንፈሳዊ መሃይምነት ወይ ከዓ ናይ መንፈሳዊ ድንቁርና ኣብ ሓደ ሃይማኖት ኣለኒ ዝብል ሰብ ክትርኢ ከለኻ ብጣዕሚ እዩ ዝገርም። ንኣብነት ሓደ ቆልዓሲ ወዲ 3 ዓመት ኮይኑ፣ ወዲ 2 ዓመት ኮይኑ ብእግሩ ምኻድ ተዘይክኢሉ፣ ጠጠው ምባል ተዘይክኢሉ፣ ነቶም ማቹር ዝኾንካ ሰባት የተሓሳስበካ እዩ። እንተ ደኣ 7 ዓመቱ ብእግሩ ዘይከይዱ ኸዓ ኣብ ናይ ልምሰት ደረጃ ተብጽሖ፣ ማለት ዲሴቢሊቲ ኣሎ ወይ ከዓ ኣንፎርቹነትሊ ዝያዳ ትሪትመንት ይደሊ እዩ ትብል። ሓደ ሰብ ማቹር ኮይኑ ልዕሊ 18 ዓመት፣ ልዕሊ 15 ዓመት ዕድሚኡ ኮይኑ፣ ኣነ ንዘይፍትሓውነት እየ ዘሳሲ፣ ኣነ ናይ ጭቆና ቀዳማይ የማናይ ኢድ እየ ክብለካ ከሎ፣ ኣብቲ እሱ ክኾኑ ዝግብኦ ውሽጢ ዝሰርሰረ ሕልናዊ መዓት ዝተቐተሉ፣ መዓት ዝተጎሰዩ ባህርያቱ ይረኣዩኻ። ጌና ዘየማዕበሎም። ብተመሳሳሊ መንገዲ ሓደ ሰብ ኣብ 2 ዓመቱ ክዛረብ፣ ኣፍ ከጽሪ ገለ ተዘይጀሚሩ፣ ኣብ 5 ዓመቱ ፊደል ክቆጽር ተዘይጀሚሩ፣ ወይ እውን ቅድሚኡ በዚ ናይ ሎሚ ዘሎ ቅልጣፈ ናይ ቆልዑት ብፍላይ ክገብር እንተዘይጀሚሩ የተሓሳስበካ እዩ። ስለዚ ብኡ መንጽር ከኣ በዓል ፍቕሪ፣ ትሕትና፣ እቲ ዓባይ ነገር ከኣ ፍትሒ፣ ናይ ፍትሒ መሃይም እየ ወይ ከኣ ብዛዕባ ፍትሒ ኣነ ኢሳያስ ብዘቐመጠለይ ሪኳየርመንት እምበር እግዚኣብሄር ብዘቐመጠለይ መወከሲ ኣይኮንኩን ዝሪኦ እንተ ኢልካ፣ ኣብ መንጎኦም ተበቲኹ ዘሎ ገመድ፣ ኣብ መንጎ እግዚኣብሄርን እቲ ሰብን ተበቲኹ ዘሎ ገመድ ናይ ተውክሶ ወይ ከዓ ሪፈረንስ ካብ ከምኡ ዝኣመሰለ ሰብ ንኽደልዮ ገይርዎ ኣሎ ማለት እዩ። እዚ ከዓ ኣብ ሓደ ፖይንት ናይ ህይወቱ ከይተረድኦ ኣብኡ ክኸውን ተቐሲቡ። ሕጂ ንኣብነት ከምቲ ኣቐዲምና ዝበልናዮ እቲ ኤግዛምፕል ናይቶም ቆልዑ፣ ሓደ ሰብ እንተ ደኣ ካብ ዓራት ዘየንቀሳቒስካዮ ወይ እውን ኣብቲ ከባቢኡ ክኸይድ ብእግሩ ክኸይድ ዝኽእል ሰብ እንተ ደኣ ተኽእሎ፣ እቲ እግሩሲ ናይ ምኻድ ተኽእሎ ከም ዘለዎ እንተ ዘሪእኻዮ ወይ እውን ኮነ ኢልካ ከይከይድ እንተ ናይ ብሓቂ ከተልምሶ ደሊኻ፣ እግሪ እኮ ዋላ ሓንቲ ይጠቕመካን እዩ። እቶም እግሪ ዘለዎም ሰባት ኣብ ከምዚ ክኣትዉ ይኽእሉ እዮም። ርእሲ ከም ዘይብሎም ዓይነት ገይሩ ዝተሰርሐ መዓት ነገራት ኣሎ ማለት እዩ። እዚ እዩ ከዓ ኣነ ከም ሰብ፣ ከም ሳባ እዞም ኣሕዋትናሲ ኢለ ክሓስብ ከለኹ ዘተሓሳስበኒ ነገር እዚ እዩ ኣሕዋተይ። ጎይታና የሱስ ክርስቶስ እኮ እቲ ሰብ ዝረኽቦ መከራ፣ ሰብ ይትረፍ፣ ጎይታና የሱስ ክርስቶስ እውን እኮ ሰብ ዝረኽቦ መከራ ጥዒሙ እዩ። ተኣሲሩ፣ ተሸንኪሩ፣ ብዙሕ ነገር ኮይኑ። ስለምንታይ እንተልና፣ እቲ ብእግዚኣብሔር ዝተዋህበ ጸጋ ሰባት ንኸይረኽቡ ብኻልኦት ሰባት ስለ ዝተዓንቀጸ ኣይፋልን ኢሉ ግንባሩ፣ ነብሱ፣ ግንባሩ ንእሾኽ፣ ነብሱ ንመስዋእቲ፣ ንስቓይ፣ ብዙሕ ምሽንካር ሓሊፉ እዩ። ሕጂ እዚ ምስ ናይ ጆን ዘምጽኦ ወይ ከዓ ዘቀራርቦስ እንታይ እዩ ክትብሉ ትኽእል ኢኹም። እታ ተቀራርብ ነገር ዶ ፍትሒ፣ ፍትሒ ጆን ይበላ፣ ካልኦት ሰባት ይበልዋ፣ ፖለቲከኛታት ይእሰርዋ፣ ጎይታና የሱስ ክርስቶስ ይኹኑ ካልኦት ልኡኻት ኣምላኽ የጉልሕዋ። ፍትሒ፣ ፍትሒ እሳ ኸዓ እግዚኣብሄራዊ ባህሪ ንደቂ ሰባት ኣብ መንጎኦም ዝፍጠር ናይ ዘይምስምማዕ፣ እቲ ሓደ ናተይ ሪዝን እዩ ጽቡቕ፣ እቲ ሓደ ናተይ ሪዝን እዩ ጽቡቕ ክብል ከሎ፣ ኖ፣ ብፍትሓዊ ዓይኒ ንርኣዮ። ፍትሒ እቲ ናታ መበገሲ እግዚኣብሄራዊ እዩ። እቲ ናታ ሪፈረንስ ከዓ ብዓይኒ ሓደ ዘይኮነት ብዓይኒ እግዚኣብሄር እያ ትረአ። ስለዚ እቶም ኣሕዋትና ሕጂ ሕጂ ንኢሳያስ ክድግፉ ከለኹም እንታይ እዩ ንዓይ ዝረኣየኒ? ኣብ ሓንቲ መፅሓፍ ዘንበብክዋሲ እንታይ ትብል? እቲ ፔይን ሲክስ ወይ ከዓ ይደሊ፣ ፔይን ሰርችስ ላቨር ማለት ከምዚ ነቲ ፔይን፣ ነቲ ስቓይ ከሳቕዩኻ ምሳኻ ሓቢሮም ከምዚ እዚ ስቓይ እኮ ከምዚ እዩ፣ ከምዚ ተጌርካ ተወግዶ ኢኻ ዘይኮነሲ ነቲ ተሰሚዕካ ዘሎ ስቓይ ደሳቕዩኻ ሰባት ትደሊ። ንኣብነት ሓደ ሰብ ሽጋራ እንታይ ይብላው፣ ሽጋራ እንተ ደኣ ክሰቲ ኮይኑስ እንካ ኢሉስ ንሓደ ሰብ ከምኡ ንክሰቲ ይህቦ። ትሕምም ምዃና እንዳፈለጠ፣ ትኽስር ምዃና እንዳፈለጠ፣ ዋላ ሽዑ ካብኡ ልዒሉ እውን እንተ ደኣ ናብ ኣደንዛዚ ዕፅ ከይዱ ኸ ተመሳሳሊ ነገር እዩ ዝገብሮ። መስተ ክስትዮ ከሎ እውን ከምኣ እዩ ዝገብሮ። መብዛሕትኦም ሰባት ክወድቁ ወይ ከዓ ንትሑት ነገር ከስተማቐሩ ከለዉ እዮም ዝያዳ ምስኦም ኮይኑ ከምዚ ባላንስ ዘግብር። ኣነ በይነይ ድየ? ኣነ ጥራይ ድየ? ኩላትና እኮ ኢና። ገለመለ ምእንቲ መባህልቲ እንታይ ይደሊ? ነቲ ናቱ፣ ኣብቲ ናቱ ውድቀት በይኑ ውድቀት ከይስምዖ መሰዓስዕቲ ይደሊ። እቲ ጨቋኒ ናይ ኤርትራ ኸዓ እዚኣ እዩ ገይሩ። ነቶም ተጨቂንና ዝብሉ ሰብ ምእንቲ ከይነቕሑ መጫኹንቲ ገይሩሎ። ሕጂ እቲ ደንበ ተቃውሞ ብሓፈሻ፣ እቲ ብርጌድ ንሓመዱ ከዓ ብፍላይ፣ ነወይ ህዝብና ካብዚ መከራ እዚ፣ ካብዚ ናይ ኣተሓሳስባ ርእሲ እዚ ክወፅእ ኣለዎ በሃልቲ ኢና። ኣብ ትሕቲ ፍቓድን ኣብ ትሕቲ ድልየት ናይቶም ሰባት እውን ካብ ማእሰርቲ ናይዚ እከይ ኣተሓሳስባ ክወፁ እዮም ሰባት። ኩሉ ነገር ክሓልፍ እዩ። ጥዑም ነገር ክኸውን እዩ።